ወዛፂሮም ዝርከቡ ክላሽን ብሬን ዶሽቃውን ሒዞም ምዃኖም አረጋግጥና ብዓይና እውን ዝተዓዘብናዮ እዩ ሰላም ኣብ ዘለኹም ሰላምኩም ብዙሕ ትርፍ ይበልና ዋልኩ ሎማዓንቲ ካብ መቐለ እንታይ እዩ ዝውረ ዘሎ ዝብል ሓሳባት ሒዘልኩም መፅአ ጀነራል ታደሰ ወረደ ኣለው ዶ የለው ዝብል ሚድያታት ከ ታየን ዝብላ ዘለዋ ካብ መቐለ ከባቢ ዘሎ ኸ እንታይ ይመስል ዝብል ንሽተን ሓበሬታይ ንዓኹም ሒዘልኩም መፅአ ክብራተይ መጀመርያ ታደሰ ወረደ ዘለዎ ኩነታት ኣይፍለጥን ከም ዘለዉ ኣይፍለጥ ዝብሉ ሓበሬታታት ይወፅለው ብተወሳኺ ከዓመ ናይቲ ከባቢ ማሕበረሰብ ዘሎ ንሕና ሰላም ኢና ዘለና በጅኹም ሰላምና ሃውና ክብሉ ሓሳባቶም እናገለፁ ይርከቡ ስለዚ እዚ ልውረ ዘለውን ትክክል ኣይኮነን ክብሉ እዮም ሓሳባቶም ዝገልጹ ዘለዉ ማለት እዩ ብተወሳኺ ሚድያታት ከዓ እንታይ እየን ዝብላ ብናይ ፌደራል መንግስቲ ዘለዎ ሚድያታት እንታይ ይመስል እቲ ሓቂ እንታይ ይመስል ብናይ ካልእ ወገናት እውን እንታይ ከም ዝመስል ከዓመ ሓቢርና ክንሪአና ክቡራተይ ብፌደራል መንግስቲ ዝበሃል ዘሎ መቐለ ዘሎ ኩነታት ኣብ መፍርሒ ደረጃ በፂሑ ኣሎ ኣብ መፍርሒ ደረጃ በፂሑ ስለ ዘሎ ናይ ጊዜያዊ ኣመሓዳሪ ኣብ ዘለውሉ ቦታ ኣይፍለጥ ይክሉ ና ፌደራል መንግስቲ እናተዛረቡ ይርከቡ ማለት እዩ ብተወሳኺ ከዓመ ናይቲ ኣመሓዳሪ ባይታ ዘሎ ሙሉእ ብሙሉእ ብናይ ዕጡቃት ሓይሊ ተኸቢቡ ክብሉ እዮም ዝዛረቡ ዘለዉ ማለት እዩ ካብኡ ብተወሳኺ ናይ መቐለ ናይ ኤፍኤም ጣብያን ናይ ድምፂ ወያነ ቴሌቭዥንን እውን ኣብ ቁፅፅሮም እትዮምዎ እዮም ዝብሉና ዘለዉ ማለት እዩ ስለዚ ክቡራተይ ብፌደራል መንግስቲ ዘሎ ጉዳይ እዚ ይመስል ካብ ፌደራል መንግስቲ ከዓ ተወሳኺ እውን እንታይ ኣሎ መሲልኩም ሰራሕተኛታት ናይዚ ከባቢ ወይ ከዓ ናቱ ጣብያ ናቱ ቴሌቭዥን ጣብያ ድዩ ዋላስ ናይቲ ብጠቕላላ ድምፂ ወያነ ከባቢ ዘለዉ ሰራሕተኛታት ወፂኦም ከም ዝኸዱ እዩ እቲ ኩነታት ዝንገር ዘሎ ማለት እዩ ካብኡ ብተወሳኺ ጀነራል ታደሰ ወረደ ኣብ ዘለውሉ ግን ከም ዘይተፈለጠ ናተነገረ ይርከብ ማለት እዩ ኣብ መቐለ ዘሎ ጉዳይ ብኸምዚ ብናይ ስጋኣት መንፈስ ገይሮም ሚድያታቶም እናተናገሩ ይርከቡ ማለት እዩ ብተወሳኺ ኣብ ናይ እቲ ሓቂ ወይ ከዓ እቲ ትክክለኛ ኣብቲ ቦታ ኮይኖም ዘረጋገፁልና ሰባት እውን ኣለዉ ኣብቲ ቦታ ከይዶም ዘረጋገፅዎ እስቲ ናባኹም ከብሎ ኣሕዋቲ እቲ ሓቅን እቲ ትክክለኛን ማለት እዩ እዞም ዕጡቃት ነቲ ደጀን ቢሮ ተቆፃፂሮም ዝርከቡ ክላሽን ብሬን ዶሽቃውን ሒዞም ምዃኖም አረጋግጥና ብዓይና እውን ዝተዓዘብናዮ እዩ ናብ ደጀን ቢሮ ምእታው ኣይፍቀድን ኣብቲ ከባቢታት እውን ምንቅስቃስ ሰራሕተኛታት ናብኡ ከኣትዩ ኣይከኣሉን ኣውቶቡሳት ሰርቪስ ሰራሕተኛታት እውን ሰራሕተኛ ሎሙ ንግሆ ናብ ቢሮኦም ንከምፁ ሰርቪስ ካፍቲ ቢሮ እየን ተበዲሰን ዝኸዳ ንግሆ ሒዞም ክኸዱ ክወፁ ዘይምኽኣሎም እዩ ዝረኸብናዮ ሓበሬታ ዘመላኽት ኣብ ደጀን ቢሮ ከባቢታት ድማ መካይን ምንቅስቃስ ዘይኽእላሉ ኩነታት እዩ ዘሎ ናብቲ ቢሮ ምእታው መኪና ኣይፍቀድን በቲ ቢሮ ቢልካ ድማ ናብ ካልኦት ከባቢታት ምጓዓዝ እውን ዘይፍቀድ ምዃኑ እዩ ንተሽከርከርቲ ዕፁ ምዃኑ እዩ ናሪእና እቶም ዕጡቃት መሳርሒ እውን ኣፃዊዶም ዝረኣናሉ ኩነታት እዩ ዘሎ ከምቲ ዝረአኹምዎን ዝተባሃልኩዎን እዩ እንግዲህ ከምኡታት እናተባሃለ ይርከብ ኣብ መቐለ ጉዳይ ብካሊእ ወገን እውን መቐለ ዳሕና እያ ዘላ ኣብ ኣጋጣሚ ኮይኑ ኣብ ከተማ ሓወልቲ ማእኸል ውሽጢ ናይ ቦምቢ ፍንዳታ ተፈጢሩ ነይሩ ብርግፀኝነት ግን እሱ ብሰላም ከም ዝኾነን ምንም ዓይነት ነገር ስጋኣት ከም ዘይፈጠረን እዮም ዝናገሩና ዘለው ንሱ ናፍታ ቪድዮ ከብለኩም መቐለ ተኸቢባ ተባሂሉ ዝተወዘረ ሓበሬታ ካብ ሓቂ ዝረሓቐ እዩ ናብ መንግስቲ ትግራይ ሕቶ ኣለና ኢሎም ናብ መቐለ ዝመፁ ተጋደልቲ ዋላ እኳ ምስዕጥቆም እንተኾነ ሕዚ ኣብ ዝርብ እዮም ዝርከቡ እቶም ተጋደልቲ ትማለ ምስዕጥቆም ኣብ ናይ ቀደም ሰሜን እዝ ክዓርፉን ክሓድሩን ብምግባር ሎማዓንቲ 25 ሕዳር ኣንግሂቦም ሕቶም ናብ መንግስቲ ትግራይ ንምቕራብ ናብ ደጀን ቢሮ ኣምሪሖም እዮም ኣብዚ ሰዓት ድማ ኣብ ዝርብ እዮም ዝርከቡ ኣብዚ ሰዓት ድማ ከተማ መቐለ ከም ወትሩ ሰላማ ሓልያ ትርከብ ሰላም ንትግራይ
ብሬን ዶሽቃውን ሒዞም ምዃኖም ኣረጋጊፅና ብዓይናውን ዝተዓዘብናዮ እዩ ናብ ደጀንቢሮ ምእታው ኣይፍቀድን ኣብዚ ናይ ቲክቶከር ወይ ከዓ አክቲቪስት ዝኾነ መሐመድ ስልጤ ለትግራይ ዘሎ ኩነታት ገሊጹ በአምሓርኛ ሓሳቡ ገሊጹ ኣሎ እዚ ናይ በአምሓርኛ ዝተላእኸ መልእኽቲ ብመሐመድ ስልጤ እውን ምኽሩ ድዩ ሓሳቡ ድዩ ገሊጹ ኣሎ እቲ ዘሎ ኩነታት ጽቡቕ ከም ዘይኮነና ብተወሳኺ እቲ ዝፍጠር ዘሎ ከም በዓል ጽምዶ እሱ ትክክለ ከም ዘይኮነ ንትግራይ እውን ዝግብኦ ከም ዘይኮነ ንትግራይ ህዝቢ እዚ ዳግማይ ኩናት ዝሰሓል ዘሎ ማለት خرام ሰሓል ዘሎ ኩነታት ፍጹም ትክክለ ኣይኮነን ንትግራይ ህዝቢ ሰላም እዩ ዝግብኦ ንትግራይ ህዝቢ ፍቅርን ሰናያን እዩ ዝግብኦ እዩ ዝብል ብዝኾነ ግን ኣነ ብታ ዝኽእላ ከስማዕኩም ካብኣ ከዓ ብተወሳኺ ከብረልኩም እየ ናብኣ ከብለኩም ሰበር ዜና በዚህ ሰዓት በአሁኑ ሰዓት የጀነራል ታደሰ ወረደ ጽሕፈት ቤት በአርሚ 31 በኢሳያስና በደብረ ጽዮን አማካኝነት በተዋቀረው በግልጽ ቋንቋ በተዋቀረው ታጣቂ ኃይል የጀነራል ታደሰ ወረደ ቢሮ ተከቧል። ምን እንደሚፈጠር አላቅም ወደፊቱን ግን ተከቧል። አሁን ዋናው ነገር ያም ሆነ ይህ ማንኛውም የታጠቀ ኃይል ማንኛውም ፖለቲከኛ ለዛ መከራ ግፍ ማአት ሲወርድበት ለነበረ ህዝብ ድጋሚ ግፍና መከራ ማአት ባይደግስለት መልካም ነው። ነገሮችን በሰለጠነ መንገድ ማስተካከሉ የተሻለ ነው። ጌታቸው ረዳን ፈነቀሉ፣ ታደሰ ወረደን አንፈልግም አሉ። ማንን እንደሚፈልጉ አይታወቅም። እኔ ግራ ገብቶኛል። የሆነ ሆኖ አሁን እየተደረገ ያለው ነገር ለአብይ አህመድ መንገድ የሚከፍትለት ነው። በተለይ የትግራይ ተወላጆች ቆም ብላችሁ ማሰብ ያለባችሁ የማንኛውም ግሩፕ ይሁን ኢሳያስ አፈወርቂን ጋብዞ ከኢሳያስ አፈወርቂ ጋር አሊያንስ ፈጥሮ አብይን እዋጋለሁ የሚል አካል ለአብይ አህመድ ድጋሚ በር መክፈት ነው። የትግራይን ህዝብ እንዲጨፈጭፍ በር ማመቻቸት ነው የሚሆነው። እነግራችኋለሁ። ድጋሚ የትግራይን ህዝብ እንዲጨፈጭፍ ምክንያት ማበጀት ነው የሚሆነው። እኔ ምንም ችግር የለብኝም። ኢትዮጵያውያን እንደ ኢትዮጵያዊ ተደራጅተው መንግስታቸውን ቢዋጉ አያገባኝም። እኔ ያዋጣኛል ካሉ ግን ከሌላ ከውጭ ኃይል ጋር ተባብሮ የሀገሬን የምተዳደርባትን የሀገሬን መንግስት እዋጋለሁ ብሎ ማለት ለምትዋጋው ኃይል ህዝብህን እንዲጨፈጭፍብህ ምክንያት ማበጀት ነው። የትኛውም ኃይል በተለይ ከኢሳያስ ጋር አሊያንስ ፈጠርክ ማለት ህዝብህን ለማስጨረስ ፍቃድ ሰጠኸው ማለት ነው። ምንድነው የሚባለው? አሁን አንድ ሱቅ ስትከፍት ንግድ ፍቃድ ይባላል። የጦርነት ፍቃድ ሰጠኸው ማለት ነው። በቃ አለቀና ሰላም ለትግራይ እናቶች፣ ሰላም ለትግራይ ወጣቶች፣ ሰላም ለትግራይ ህፃናት፣ ሰላም ለሚፈልጉ በአጠቃላይ ከምቱ ሰማዕኹም ወይም ክብራተይ መሐመድ ስልጤ እንታይ ዝብል ዘሎ ዳግማይ ውግእ ምኽፋት ወይ ከዓ ኣልያን ምፍጣር ወይ ሽርክና ምስ ፍጣር ወይ ጽምዶ ዝበሃል ሓሳብ ፈጺሙ ንትግራይ ህዝቢ ዝጠቅም ኣይኮነን። ኣነ ወገንነተይ ንህዝብን ህዝቢ ትግራይ ክብደል ክውጋእ ኣይደልን። ይበቃል ከም ዝበለ ኢሉ ነብሱ ዘድሓነ ህዝቢ ደጊምካ ከዓ ናብ ጉዳይ ከኣቱ ፍጹም ትክክል ኣይኮነን ክብል እዩ ሓሳቡ ዝገልጽ ዘሎ። ስለዚ ክቡራተይ ንሕና ኩልና ክንርዳእ ክፈልጦ ዘለና ናይ ማንም ይኹን ምንም ንዓና ናብ ሓዊ ከእቴና ንዝፅዕር ሓይሊ ብፍጹም ብባይ ብኸምናተይ ብግለይ ትክክል ኣይኮነን ኢለ ዝኣምን ቅዱም ይኣኽለና ኣባሃላየ ሲበለ ብቲ ግን ኣብዚ
እዚህ ዝተመሓላለፈ መልእኽቲ ኩሉ ንልቢ ዘለዎ ልቢ ይበል እዩ ብዝኾነ ክሳብ ዝሐዚ ሓቢርኩም ሳይ ስለ ፅናሕኩም እንተፈትኹም እዚ ፕሮግራም እዚ ሓሳባትኩም ኣብ ኮመንት ሴክሽን ኣቕምጡለይ ካብኡ ከዓ ላይክ እና ሰብስክራይብ ገይርኩም ቤተሰብ ንኹን ይቐኒየለይ